ሰላም ኣሕዋት ከመይ ኣለኹም ደህና ዲኹም? እዚ ቻነል እዚ ሓደሽቲ ዝኾንኩም ሰብስክራይብ ላይክ ብምግባር ኣበረታትዑኒ። ሕዚ ሒዘልኩም መፅእ ዘለኹ ኣብ ስቶር ኣብ ኣይፎን ከመይ ጌርካ ኣካውንት ትፈጥር ከሪአኩም መፅእ ዘለኹ ምሳይ ኮንኩም ሓቢርኩም ተኸታተሉኒ ማለት እዩ። ካብ ኣብ ስቶር ካብ ሳምሰንግ ፍልይ ዝበለ ንኣብ ስቶር ክብድ ዝበለ ንኣይፎን ክብድ ዝበለ ኢና እስቲ ኣብ ስቶር ከመይ ጌርካ ከም ዝኽፈት ሓቢርና ንረስ ነስኮ ነኺድ እስኪ ፈለማ ናብ ሴቲንግ ንኣቲ ካብ ድሕሪኡ ኣብ ዝመና መጀመርታ ናይ ፕሮፋይልና ሰብ ዝመስል ኣሎ ሳይን እንቱ ዩር ፎን ዝብል ኣይፎን ዝብል ኣሎ ንኣቱ ብድሕሪኡ ኢሜል ስለዘይብልና ከምኡ ካፊትና ቅድሚ ሕጂ ካፊትና ስለዘይንፈልጥ ላፍታ መበል ካልኦት ድኖ ታብ ኣብዛ ቀስቲ ምልክት ዝገበረልኩም ዘለኹ ኣብኣ ካልኦት ንሸግር ላፍታ መበል ኣብዚ ኣሕዋት ኔምና ኤንድ ዳታ ኦፍ በርዝደይ ዝብል ኣፍታ ናይ መጀመርታ ስምኩም ኣፍታ ትሕቲያ ከዓ ስም ኣቦኹም ኣፍታ ዴት ኦፍ በርዝድላ ከዓ ዝተወለድኩምሉ ዓመተ ምህረት ዕለትና ዓመተ ምህረት ማለት እዩ። ሕዚ ኣብዚ ጥንቃቐ ክትገብርሉ ዘለኩም ስምኩም ካብ 4 ፊደላት ዘይውሕድ ስም ኣቦኹም ኩላኹም ግበሩ ሕፅር ዝበለ ንምትሓዝ ክምችወኩም። ብጠቕላላይ ግን ኣብ ወረቐት ሓዝዋ መስታወሻ ወረቐት ሓዝዎ ንካልኣይ ስቴፕ ትኸድ ተለና ንቅድሚት ስቴፕ ክኸድ ተለና ግዴታ ስለ ዘድልየኩም ማለት እዩ። ኣፍታ በርዝደይ ከዓ ካብ 18 ዓመት ልዕቂ ተትገብርዎ ተመራፂ ይኸውን። ሓቂ ተገበርኩሞ ፅቡቅ ዘይኮነ ግን ካብ 18 ዓመት ልዕቂ ገበርዎ። ኣብ ኣይፎን ኣይፈቅድ ይመስለኒ ሞኪሮዮ ደጋጊመ ኣዊኒ ነይሩ። ሕዚ ኣነ 2000 ገይረ ኣለኹ 2000 ዓመተ ምህረት ገይረ ኣለኹ ብፈረንጂ ማለት እዩ 24 ማለት እዩ 24 ልዕሊ 18 ክኸውን ስለ ዝኽእል ኮኔክት በልዎ። እዚ ኣብዚ ኢሜል ኣድረስ ኣለካ ድዩ ይብል ኢሜል ኣድረስ ብካሊእ ኢሜል ኣድረስ ተሊካ እቲኻ ብኢሜል ኣድረስ ብናይ ሳምሲንግ ጌርካ ትጥቀም ይብል ኣሕና ሳምሲንግ ስለዘይንደሊ ወይ ናይ ሳምሲንግ ስለዘይብልና ድኖት ሃቭ ኤኒ ኢሜል ኣድረስ ክንብል ኣለና። ድኖት ሃቭ ኤኒ ኢሜል ኣድረስ ጎቶ ኣብዛ ቀስቲ ዝገብረልኩም ለኹም ምልክት ንኽእዋ ሕጂ እቲ ንዓንቶ ወረቐት ሓዝዎ ዝብለኩም ነበርኩ ስም ንሕዚ ንክጠቕመኩም እዩ ኣብ ወረቐት ፅሒፍኩም ኣቕምጥዎ ዝብለኩም ነበርኩ ተናዓንቶ ዝመላኽሞ ንስምኩም እና ስም ኣቦኹም እቲዋ ካብኡ ጌርኩም ምልእዎ ኮኔክት በሎ ክሬት ኢሜል ኣድሬስ ይብሎ ኦኬ በልዎ ካብዚ ክሬት ኢሜል ኣድሬስ ሕዚ ኣብዚ ፓስወርድ ትዝክርዎ ክኸውን ኣለዎ ተጠንቂቅኩም እዚ ፓስወርድ ትዝክርዎ ፓስወርድ ክኸውን ኣለዎ ፀሓፍዎ እንተኺልኩም ከማን ፀሓፍዎ ኣብ ወረቐት መስታወሻ ፀሓፍዎ ምፅሓፍ ፅቡቅ እዩ ኣብ ኣይፎን ካብ ናይ ሳምሲንግ ኣይኮነን ሓንቲ ኣፕሊኬሽን ክተውርድ ፓስወርድ ናትኻ እዩ ስለዚ ኣብ ወረቐት ተፅሕፎ ተመራፂ ይኸውን ኮኔክት ንበሎ ኣብዚ ከዓ ስልኪ ቁፅሪ ዝብል ኣሎ ፎን ናምበር በቲ ዘለኹሞ ዓዲ ክመፀኩም እዩ ኣብ ኢትዮጵያ ትኾንኩም ኣብ ኢትዮጵያ ዝመፀኩም እዩ ኣብ ካሊእ ሃገር ትኾንኩም እውን ኣብ ካሊእ ሃገር ኢሉ ክመፀኩም እዩ ስልኪ ቁፅርኩም ኣትውና ኣፍታ ትሕቲያ ከዓ ብቴክስት መሰጅ ድኽእሉ ኮንኩም ወይ ፎን ኮል ይብል ኣሎ ካብ ፎን ኮል ብቴክስቲ ተመራፂ ቴክስቲ በልዎ ብቴክስት ላኸልና በልዎ ስልኩሞ ኮኔክት በልዎ ካብኡ ኮኔክት በልዎ እዚ 6 ዲጂታል ቁጥሪ ክመፀኩም እዩ ላፍቶ ከፈትኩም ስልኪ ቁጥሪ ትመልእዎን ማለት ሕጂ ናተይ መፂና ኣሎ ሕጂ ንዓይ ከፊትልይ ኣሎ ኣብ ስቶር መሰጅ ሴቲንግ ዝተኻኸለለ ኣሎ እዚ ከዓ ናይ ቅድሚት ስክሪን ኮድ ኩሚ ፓስወርድኩም እዩ ናይዚ ቅድሚት ናይ ስክሪን ሞባይልኩም ፓስወርድ ኣትውሉ ሕዚ ንእሽተይ ክዘውር እዩ ክኸፍት እዩ
ሕዚ ንዓይ ከፊትለ ኣሎ ሕዚ ኣብዚ ናይ ብዛ ምልክት ዘርእየኩም ዘለኹ ኣብ ስቶር ናይ ኣብ ስቶር ኣፕሊኬሽናት ኮኔክት ክንገብሮ ስለ ዝኾንና ንዓ ዝቐጥዋ ነዛ ምልክት ዝገብረልኩም ነበርኩ። እዚ ከዓ ኮኔክት በልዋ ነዛ ምልክት ዝገብረልኩም ዘለኹ ኔትወርክ ይመስለኒ ንእሽተይ ናተይ እንትን ይብሎ ኮኔክት ኮይኑለይ ሕዚ ምስ ክስታይ ምስ ኣብ ስቶር ሕዚ ኣብ ስቶር ንኸይድ እሞ ንዓይ ሕዚ ኣብ ስቶር እትይኒ ኣሎ ተራእይኩም ኣብቲ ናይ ፕሮፋይል ምልክት ናይ ፀጋማይ ኩርናዕ ናይ ፕሮፋይል ምልክት ኣሎ። እስኪ ሕዚ ስናፕቻት ከውርድ እሞ ጌት በልዎ ኢንስታል ምስ በልኩም ፓስወርድ ኣትይሉ ሕዚ እቲ ፓስወርድ ሴቭ ገይርዎ ወረቐት ሓዝዎ ዝብለኩ ነበርኩ ኣብዘይ ኣፕሊኬሽን ክተውርድ ኮንካ ግዴታ ፓስወርድ ናትኻ ኢኻ ተውርዶ ድሕሪ ዝተወሰነ ግዜታት እኳ ይገድፎ እንድዩ ፓስወርድ ኣቲኹም ሳይን ኢን በልዎ። ሕዚ እቲ ፀገም ኣብዚ እዩ ሪቪው ኩሉ ሰብ ዝጠይቆ እዩ ከመይ ጌርካ ናይ ኩሉ ሰብ ሕቶ እዩ ሪቪው በልዎ እሞ ኣብዚ ምልክት ቀስቲ ናይ ቀስቲ ምልክት ዝገበረልኩም ኣለኹ ሪቪው በልዎ። ኣብዚ ከዓ ካንትሪ ምረፁ ይብሎ ዩናይትድ ስቴትስ ተበልኩሞ ተመራፂ ክኸውን ኣብ ሓደ ሓደ ሃገራት ኣለዋ ሓደ ሓደ ኣፕሊኬሽን ዘይፈቕዳ ሃገራት ስለ ዘለዋ ዩናይትድ ስቴትስ በልዎ ታትሕቲኣ ከዓ ኦን ገይርዎ እሞ ኔክስት በልዎ። ኣብዚ ከዓ ነን በልዎ ነን ምስ በልኩሞ ናብ ታሕቲ ወሪድኩም እዚ ዚፕ ኮድ ስቴት ገለ ዝብሎ ከመይ ጌርካ ከም ዝምላእ ብሓንቲ ኣፕሊኬሽን እያ ከርእየኩም እየ መጀመርታ ብማእኸል ውፁ ካብ ድሕሪኡ ኣብዚ ቅድሚት ስክሪን ትረአየኩም ተልያ ናብዚ ኣእተው እሞ ኣብዚ ስክሪን ቅድሚት ገይረልኩም ዘለኹ ኣብዚ ታሕቲ ናይ ሰርች መፅሓፊ ይረአየኩም ተልዩ ነዛ ኣብዚኛ ኣብዚ ቅድሚት ስክሪን ገይረልኩም ዘለኹ ፅሕፍቲ እእትይዋ ድሕሪ ከምዚ ዝብል ፅሑፍ ክመፀኩም እዩ ነዛ ምልክት ዝገበረሉ ዘለኹ ኦኬ በልዋ እሞ ኣብዚ ብሙሉእ እዚ ኮዳት ኣብዚኡ ኣሎ ተን ኮዳት እዚ ከምዚ ሱም ተመሳሳሊ ሱም ወፍቲ ስም ኣሎ ነዘን ኮዳት እዚአን ኮፒ ናበልኩም ፔስት ተበልዎ ወፍቲ ኣቲኹም ኮፒ ናበልኩም ላፍቲ ፔስት ተበልዎ ካብዚ ኮፒ ናበልኩም ላፍቲ ፔስት ናበልኩም ሙሉእወን ንኩለን ሕጂ ኣነ ይመልአ ኣለኹ ካብቲ ኮፒ ናበልኩ ፔስት ናበልኩ መሊአን ኣለኹ ኩሉ ሕዚ ኔክስት ተኸእለ እዩ እስኪ ኣብርና ንርአ ንዓተይ ከፊትለ ኣሎ ኮምፕሊትድ ከፊትለ ኣሎ ሕዚ ናብ ፕላይ ስቶር እዚ ኣይምን ኣብ ስቶር ኣትይኒ ኣሎ ከፊትለ ኣሎ እስኪ ከፊተ ኣለኹ ንሙክር እስቲ ሓንቲ ኣፕሊኬሽን ስናፕቻት ኢለ ክፅሕፍ እሞ ጌት ኢለ ኣለኹ ኣብዚ ከዓ ኢንስታል ተልዋ ካብኡ ስልኩ እዚ ኣይምን ፓስወርድ ዝነዓንቲ ወረቐት ሒዝኩሞ ነበርኩ ኣብ ሕድሕድ ኣፕሊኬሽን ፓስወርድ እዩ ዝብል ፓስወርድ እዩ ዝሓትት ድሕሪ ዝተወሰነ እዋናት እኳ ሴቭ በለኒ ክእል እዩ እሞ ሴቭ ትብልዎ ፅንሕ እዩ ሴቭ ኮይኑ ከውርዶ ይኽእል እዩ ሕዚ ይረአየኩም ተልዩ ናተይ ኔትወርክ ብዙሕ ስለ ዘይኮነ እዩ እምበር ትወርድ ኣላ ፈጣን ኣይኮነይቲ ኔትወርክ ይመስለኒ ወይ ከዓ ኣብዚ ስክሪን ከዓ እኒኦ ኣብዚ ቀስቲ ምልክት ዝገበረልኩም ኣለኹ ሎዲንግ ይብሎ እስካብ ዝወርድ እዚ ይመስል ንዝነበረና ፃንሒት ዘይተረድአኩም ተልዩ ሕተትኒ ክምልሰልኩም እየ በተለይ ኣፍታ ናይ ኮድ ኣመላልኣ ብደንቢ ጌርኩም ኣስተውዒልኩም ምልእዋ ካፍታ ለረአኹም ኮፒ ጌርኩም ናብቲ ፔስት ትብልዎ ስም ኣለዎ እዩ ናዕሉ ስም ኣለዎ እዩ ስቴት ልብል ዚፕ ኮድ ልብል ኩሉ ስማት ስለ ዘለዎ ኮፒ ናበልኩም ፔስት ትበልዎ ወፍቲ ኣስተውዕልዎን ብቻ ኣስተውዒልኩም ምልእዎ እምበር ኩለን ናዕለን ስም ኣለዎን እዩ ናይ ዚፕ ኮድ ስቴት ስታር ኩሉ ዝብል ኮድ ኣለዎን እዩ ኣስተውዒልኩም ብቻ ምልእዎ ዘይተረድአኩም ተልዩ ችግር የብሉ ብኮመንት ጠይቁኒ
تفاتيخ فيديو زي شير لايك كومنت بمقارنة تعاوني السنة والسلام من الله